بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ዝኸበርኩም ዝኸበርክን ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ سلام الله عليكم ورحمة الله وبركاته. ኢንሻኣላህ ትምህርትና ኣብቲ ባብ ጠሃራ፣ ኣብ ሕቶን መልስን፣ الإسلام سؤال وجواب ኢልና ዝጀመርናዮ ትምህርትና ኢንሻኣላህ፣ مسائل تتعلق بالوضوء ኢልና ጀሚርና ኢንሻኣላህ። ሕጂ ከኣኒ ካብኡ ብምቕጻል ኣብ ባብ الغسل من الجنابة፣ እቲ ሓደ እስላማይ ጀናባ ምስ ዝኸውን ከመይ ገይሩ ይሕጸብ ነብሱ፣ ወይ ጓል ኣንስተይቲ እቲ ፔሬድ ናታ ወይ ናይ ኣዴታታ ጽግያት ምስ ወደአት፣ وكذلك ኣደ ምስ ሓረሰት፣ ደም ኒፋስ ዝበሃል ከመይ ገይራ ምስ ወደአት ትሕጸብ። በጠቓላሊ ንጠሃራ ዝምልከት ኣተሓጻጽባ፣ ካብ ጀናባ ጀሚርካ ስጋብ ሓይድ ኬድካ ንፈሳ ክሕጸባ እንከለዋ፣ ንዕኡ ብዝምልከት ብኣጠቓላይ ኣብ ዲን ኣልኢስላም ከመይ ጌርና ንሕጸብ ብዝብል ኢንሻኣላህ ኩሉ እስላማይ ክፈልጦ ዝግብኦ፣ ንምንታይሲ እዚ ኣብ መዓልታዊ ዘጋጥመና ነገር ስለ ዝኾነ፣ ደሓር ከኣ ምስ ዒባዳና ስለ ዘተሓሕዝ፣ እንተ ደኣ ደይጸረና፣ እንተ ደኣ ደይተሓጸብና ጀናባ ኣለና፣ እንተ ደኣ ጀናባ ኣለና ሰላትና ኣይቅበለናን እዩ። ጠዋፍ ክንገብር ኣይንኽእልን ኢና፣ ኪታብ ክንሕዝ ኣይንኽእልን ኢና፣ إلى آخره። ስለዚ ናይ ግድን ይኾነና ክንፈልጥ እቲ ናይ ጉዳይ ኣተሓጻጽባ። ስለዚ እቲ ኖርማል ትሕጸቦ ሃሩር ኮይኑካ ድዩ ወይ ንጽሬት ኢልካ ድዩ፣ ወይ ከኣ ከም ሙስተሓባት ከኣ መሰለን፣ ከም غسل الجمعة ትሕጸቦ ዝፍተው ነገራት ኣብኡ ዘይኮንና ንዛረብ፣ ኣብቲ ዋጅብ ዝኾነ ወይ ከኣ ናይ ግድን ክትሕጸብ እንከለኻ፣ ናይ ግድን ክትሕጸብ ከለኻ እትገብሮ ነገራት ወይ ከኣ ጀናባ ምስ ዘጋጥመካ እንታይ ዓይነት ኣተሓጻጽባ ከም ትሕጸብ ኣብኡ ተሞርኪስና ኢና ክንዛረብ ኢንሻኣላህ። ስለዚ وبالله التوفيق፣ ሎም መዓልቲ እቲ ከመይ ጌርና ንሕጸብ፣ ሓደ ሰብ ጀናባ ምስ ዝኸውን፣ ጀናባ ዝኾነሉ ብስምዒት፣ ወዲ ተባዕትዮ ይኹን ጓል ኣንስተይቲ፣ ብስምዒት መኒ ክወጽእ እንከሎ ወይ ከኣ ሕልሚ ርእዩ ወይ ከኣ ሪኣ፣ ነዓም፣ ከምኡ እውን ስፐርም ክወጽእ እንከሎ ወይ ዝተመርዓወ ሰብ ምስ ሰበይቱ፣ ምስ ሓላሉ ተራኺቡ ንጎ ንሳም ከመይ ገይራ ትሕጸብ፣ ንሱም ከመይ ገይሩ ይሕጸብ፣ እዚን ካልእን ብዝምልከት ጀናባ ተባሂሉ እዚ ከመይ ጌርና ንሕጸብ? ኢንሻኣላህ መጀመርያ እዚ ዓይነት ኣተሓጻጽባ እዚ ክልተ ዓይነት መጺኡ ኣብ ክልተ ይኽፈል። ሙጅዚእ ወኣልካምል ኢሎም ዑለማ የቐምጥዎ። እቲ ሙጅዚእ ማለት ይኣክል ማለት ወይ ከኣ እቲ ሱነን ወላ እንተ ደየምጻእካዮ፣ እቲ ዋጅባት ጥራሕ እንድሕር ኣምጺኻዮ፣ እቲ ጀናባ ናትካ ይለዓለልካ፣ ክትሰግድን መስሓፍ ክትሕዝን ጠዋፍ ክትገብርን ካልእ ካልእን ይፍቀደካ። እቲ ቁስሉል ካምል ዝበሃል ከኣኒ፣ ነቢ ዓለይሂ ሰላቱ ወሰላም ከመይ ገይሮም ተሓጺቦም፣ ብሱነን ብምሉኡ ሙስተሓባቱን እንተ ደኣ ኣምጺኻ ከኣ ጌርካዮ፣ ቁስሉል ካምል ተባሂሉ ይጽዋዕ። ኣልሙሂም፣ ካብዚአን ክልተ ዓይነት ሓደ ጌርካ እንተ ደኣ ተሓጺብካ፣ ካብቲ ጀናባኻ ጸሪኻ ንብል፣ ወይ ጓል ኣንስተይቲ ከኣ ካብቲ ሐይዳ፣ ካብቲ ኒፋስ ናታ ጸርያ ንብል። ሕጂ ንሪኦ መጀመርያ እንታይ እዩ? እቲ ሙጅዚእ እዩ። እቲ ሙጅዚእ ሰብ ከመይ እዩ ኣተሓጻጽብኡ እንተ ኢልና፣ ወይ ከኣ ከምቲ፣ I can say፣ እቲ ዋጅባት ጥራሕ ገይሩ ዝሕጸብ ማለት፣ ሓደ ሰብ ጀናባ ምስ ዝኸውን፣ ሕጂ እንታይ የድልዮ? ንያ። ካብቲ ንያ እንታይ እዩ? ቀስዲ ሸይ ፍዕል እሱ ኦሬዲ ተሲእካ፣ ወጀናባ ኣለኻ፣ ስለዚ ምሕጻብ ኣድልየካ እዩ፣ ትፈልጥ ኣለኻ። እዚ ትሕጸቦ ዘለኻ ከዓኒ ከስግደካ፣ ምእንትን ክትሰግድ፣ ምእንትን ኪታብ ክትሕዝ፣ ክትጸሪ፣ ዒባዳ ክትገብር፣ ካብቲ ጀናባ ዝኽልክለካ ዒባዳ ክትገብር ኢልካ ትሕጸቦ፣ ኢትስ ኦሬዲ ንያ እዩ። እዚ ተበጊስካ ክትሕጸብ ከለኻ ንያ እዩ። ስለዚ ሓደ እንታይ የድልዮ ኣብቲ ሙጅዚ ኣተሓጻጽባ? ንያ። ንያ ኸዓ እንታይ መሓሉ ህበ እዩ? ቀልቢ እዩ፣ እቲ ኣክሽን ትገብር ማለት እዩ። ድሓር ብምቕጻል ኣልመድመዳ ወልእስትንሻቅ፣ ኣፍካን ኣፍንጫኻን ከምዚ ውዱእ ንገብሮ ትጉጽጎጾ፣ እንደገና ኣፍንጫኻ ከዓኒ ማይ ኣእቲኻ ስሒብካ ትመልሶ። ድሓር ዕሙም ልበደን ቢልማእ፣ ኩሉ ኣካላትካ ኣብ ስዊሚንግ ፑል ዲኻ ኣቲኻ፣ ኣብ ሩባ ዲኻ ኣቲኻ፣ ኣብ ሻወር ዲኻ ተሓጺብካ፣ ብማይ ሳንኪሎ ጌርካ ዲኻ፣ ብታኒካ፣ ብምሉኡ ካብ ርእስኻ ስጋብ ጽፍሪ እግርኻ ማይ እንተ ደኣ ኣተርኪስካዮ እንታይ ትበሃል? ካብ ጀናባ እንታይ ኮንካ ኣለኻ? ረፍዕ ጌርካ ኣለኻ፣ ተሓጺብካ ኣለኻ፣ ጸሪኻ ኣለኻ። ስለዚ ክደግመን እየን። እቲ ሙጅዚእ ዝበሃል ወይ ከዓ እቲ ኣኻሊ ዝበሃል ሓደ ንያ እዩ። ካልኣይ ኣብቲ ኣፍ ምጉጽጋጽ፣ እንደገና ከዓ ኣፍንጫኻ ማይ ኣእቲኻ ምምላስ፣ እስትንሻቅ ወልእስትንታር ድብልዎ። ሳልሳይ እንታይ እዩ? ማይ ዕሙም ልበደን ቢልማእ፣ ኣካላትካ ብምሉኡ ማይ ከተተርክሶ። ሕጂ ኣብዚ ክንርስዖ ዘይግባኣና ወይ ከዓ ከነስተባህለሉ ዘለና፣ ኣብ ግጅፊ ዘለዎ ሰብ፣ እቲ ኣብ ኣካላቱ ብኣካላቱ ዝሽፈነሉ፣ መሰለን ኣብ ከብዲ ከምዚ ግጅፍ ዝበለ ሰብ፣ ስለዚ እቲ ተሸፊኑ ዘሎ ኣካል ማይ ክሓልፎ ክኽእል ኣለዎ። ስለዚ ኣብቲ ያኒ ብግጅፊ ካብ ነብስኻ ባዕሉ ነብስኻ ዝሽፍኖ ፓርቲ ንዕኡ ማይ ከተሕልፎ ይግባእ። ደሓር ጭሕሚ ዘለዎ ሰብ ኢዱ እንተገይሩ ኣሕሊፉ ማይ ምሉኡ ክተርክስ ከም ዘለዎ። ብምቕጻል ጓል ኣንስተይቲ ኣብ ጀናባ እቲ ርእሳ ብምሉኡ እንታይ ሞር ከተተርክሶ ከም ዘለዋ፣ እቲ ጨጉራ ከይፈትሐት እንተ ደኣ እንታይ ኮይና ኣላ፣ እቲኣ ጓል ኣንስተይቲ ጨጉራ እንተ ደኣ ተቆኒና ኣላ ምፍታሕ ኣየድልያን እዩ። ኣብኡ እንከሎ ነቢ ዓለይሂ ሰላቱ ወሰላም እንታይ እዮም ኢሎማ ንእሙ ሰለማ? ጥራሕ ማይ ሰለስተ ግዜ ጽቡቅ ጌርኪ ኣፍስስሉ። ኢንሻ ኣላህ እዚ እንታይ እዩ? ማይ ኩሉ ኣካላትካ ክትርክስ ከም ዘለዎ፣ ክትንክፍ ከም ዘለዎ ሓደ፣ ካልኣይ ንያ፣ ሳልሳይ ኣፍካን ኣፍንጫኻን፣ ኣፍካ ምጉጽጓጽ፣ እንደገና ኣፍንጫኻ ከዓኒ እስትንሻቅ ወልእስትንሳር ትገብር ማለት እዩ። እዚ ቁስሉል ሙጅዚእ ተባሂሉ ይጽዋዕ። ስለዚ ንርኣዮ። የቁል እዚ ሙጅዚእ ይበሃል። فيكتفي فيه الإنسان بفعل الواجبات فقط ولا يفعل شيئا من المستحبات والسنن، فينوي الطهارة ثم يعم جسده بالماء بأي طريقة، سواء وقف تحت الدوش፣ እዚ ሻወር ማለት እዩ፣ أو نزول البحر፣ ወይ ኣብ ባሕሪ ኣትዩ እንተ ደኣ ወፂኡ ምስ ንያ፣ ኩሉ ነብሱ ማይ ብምትርካስ ማለት እዩ፣ أو حمام سباحة፣ ስዊሚንግ ፑል ወላ እንተ ኣትዩ፣ ونحو ذلك። المهم ነብሱ ብምሉኡ እንታይ ኮይኑ ኣሎ? ማይ ሓሊፍዎ፣ ብማይ ተርኪሱ ኣሎ፣ ተሓጺቡ ይበሃል ካብ ጀናባ። ንያን ንሳን مع المضمضة والاستنشاق፣ ኣፍካን ጎጽጊጽካን ፍንጫኻ ኸኣ ማይ ስሒብካን መሊስካን። እዚ ቁስል እንታይ ይበሃል? ሙጅዚእ ይበሃል። ስለዚ ካብ ጀናባኻ ጸሪኻ ትበሃል። والغسل الكامل፣ غسل الكامل እዚ ነቢ ዓለይሂ ሰላቱ ወሰላም ኣብ ሓዲስ ኢንሻ ኣላህ ክንሪኦ ኢና ከመይ ገይሮም ተሓጺቦም ጀናባ ምስ ኮኑ። ቀዳማይ እንታይ ገይሮም? ነዓም፣ ንያ ኣብ ቦትኡ ከም ዘሎ። ጠብዓን ንስኻ እቲ ኣክሽን ክትገብሮ ከለኻ ንያ ስለ ዘለካ ኢኻ ትገብር ዘለኻ። ቀዳማይ እትገብሮ ክልተ ኣእዳውካ ምሕጻብ፣ ብምቕጻል እቲ ፕራይቨት ፓርት ናትካ ከባቢን ዝተለወሰ ወይ ከዓ ዝተተንከፈ በቲ፣ ነዓም፣ ትሓጽቦ። ብምቕጻል፣ ነዓም፣ ውዱእ ትገብር። ውዱእ ካምል ውዱእ ትገብር። እዚ ሱና እዩ። ነቢ ዓለይሂ ሰላቱ ወሰላም ከምዚ ዓይነት ኣተሓጻጽባ ገይሮም ተሓጺቦም። ውዱእ ምስ ገበርካ ሰለስተ ግዜ ርእስኻ ማይ ተፍስስ፣ ሰለስተ ግዜ ርእስኻ ትሕጸብ። ክልተ ሪዋያት መጺኡ ኣሎ። ድሕሪኡ ብምሉእ ነብስኻ ማይ ትሕጸብ፣ ወይ ከኣ ጎኒ የማናይ ጎንኻ መጀመርያ፣ ዳሕራይ ጸጋማይ ጎንኻ፣ ብምቕጻል ብምሉኡ ነብስኻ እንታይ ትገብር? ማይ ተተንክፍ። እዚ እንታይ ይበሃል? ጉስል ኣልካምል። ነቢ ዓለይሂ ሰላቱ ወሰላም ከምዚ ዓይነት ኣተሓጻጽባ ተሓጺቦም። ከምዚ ጌርና እንተ ደኣ ተሓጺብና፣ ነቢ ዓለይሂ ሰላቱ ወሰላም ተኸቲልና ሙሉእ ኣጅሪ ንረክብ። ወእቲ ንገብሮ ዘለና ሓድር ከይንና እቲ ቀልብና ይኣኽለና ነቢ ዓለይሂ ሰላቱ ወሰላም ንኽተል ከም ዘለና። يقول: نعم، وأما الغسل الكامل فأن يفعل كما فعل النبي صلى الله عليه وسلم، فيأتي بجميع سنن الاغتسال. وقد سئل الشيخ ابن عثيمين عن صفة الغسل فأجاب: صفة الغسل على وجهين. الوجه الأول، ከምቲ ዝዘከርናዮ መጀመርያ፣ صفة واجبة، وهي أن يعم بدنه كله بالماء، ومن ذلك المضمضة والاستنشاق، فإذا عمم بدنه على أي وجه كان فقد ارتفع عنه الحدث الأكبر وتمت طهارته، لقول الله تعالى: وإن كنتم جنبا فاطهروا. والوجه الثاني، እዚ ሕጂ ዝዘከርክዎ ማለት እዩ፣ እቲ ካልኣይ ሲፈት ካሚላ ዝበሃል፣ وهي أن يغتسل كما اغتسل النبي صلى الله عليه وسلم، فإذا أراد أن يغتسل من الجنابة فإنه يغسل كفيه، መጀመርያ ኢዱ ክልቲኡ ይሕጸቦ፣ ثم يغسل فرجه وما تلوث من جنابة፣ ዳሕራይ ፕራይቨት ፓርት ናትካ ትሕጸብ፣ ثم يتوضأ وضوءا كاملا፣ ድሕሪኡ ውዱእ ከምቲ ንፈልጦ ውዱእ ንሰላት ክንገብር ከለና ንገብሮ ውዱእ ንገብር፣ ثم يغسل رأسه بالماء ثلاثا፣ ሰለስተ ግዜ ርእስኻ ትሕጸብ፣ ثم يغسل بقية بدنه፣ ዳሕራይ ዝተረፈ ኣካላት ናትካ እንታይ ትገብሮ? ብምሉኡ ትሕጸቦ። هذه صفة الغسل الكامل، انتهى من فتاوى أركان الإسلام، صفحة 248. ነዓም፣ እዚ ሕጂ ሲፋ ናይ ካምል፣ ኢንሻኣላህ፣ እቲ ዝበለጸ ኩሉ ግዜ ናይ ኣዱንያ ዝበለጸ እንዲና ንፈቱ፣ ዝበለጸ ኸኣ ኩሉ ግዜ ሱና ክትኽተል ኣብ ህይወትካ። እዚ ቤዚክ ዝኾነ ነቢ ዓለይሂ ሰላቱ ወሰላም ዝገበርዎ ኣብ ህይወትና ክነእትዎ ኢንሻኣላህ ረቢ ይወፍቕ። ብምቕጻል ኣብ መንጎ ሓይድ ወዲኣ ጓል ኣንስተይትን ጀናባ ኸይናን እንታይ ፍልልዩ? እቲ ተሓጻጽባ ብዙሕ ፍልልይ የብሉን፣ ኤክሰፕት ኣብ ክልተ ነገራት። ሓደ፣ ዑለማ ከም ዝበልዎ እንታይ እዩ፣ ሓዲስም ተመርኪሶም እዮም ዝዛረብዎ ዘለዉ። እንተ ደኣ ጓል ኣንስተይቲ ጨጉረን ተሪር ኮይኑ፣ خلاف بين أهل العلم، ولكن الأرجح القول والوسط، እቲ ጓል ኣንስተይቲ ጨጉራ ምእንትን ከይትትዕብ እንተ ደኣ ጀናባ መዓልታዊ ሰበይቲ እንተ ደኣ ሰብኣይ ኣለዋ፣ ምስ ሰብኣያ ተራኺባ፣ ኣክንዲ ኩሉ ግዜ እቲ ጨጉራ ተቆኒና እንደገና ትፍትሖ ክትሕጸብ፣ ላ፣ ክትዕብያ። ስለዚ ኣብኡ እንኮላ ከይፈትሐቶ እንኮላ ጨጉራ እንታይ ትግበር? ማይ ጥራሕ ጽቡቅ ጌራ ተተርክሶ። ሓደ ኣብ ወርሒ ዝመጽእ ኣተሓጻጽባ ናይ ሐይድ ግን እንታይ ትግበሮ? ኣልኣፍደል እንታይ ትግበር? ትፍትሓዮ ጽቡቅ ጌራ ማይ ጽቡቅ ጌራ ትሕጸቦ። እንደገና ካልኣይቲ ትፍለያ ካብ ቁስሊ ጀናባ ናይ ሐይድን እንታይ እያ? ምስ ወደአት እቲ ፕራይቨት ፓርት እቲ ሕማቕ ጨና ዝነበሮ ብጽቡቕ ጨና ጌራ እንታይ ክትትክኦ? እዚአን ክልተ ጥራሕ። يقول الشيخ ابن عثيمين رحمه الله: لا فرق بين غسل الجنابة وغسل الحيض، إلا أنه يستحب دلك الشعر في غسل الحيض أشد من دلكه في غسل الجنابة، ويستحب فيه أيضا أن تطيب المرأة في موضع الدم إزالة الرائحة الكريهة. እቲ ጨጉሪ ማለት እዩ። ኣብ እንታይ ክኸውን ከሎ፣ ኣብ ቁስሊ ናይ ጽግያት፣ ኣብ ናይ ወርሒ ምስ ወደአት ትሕጸቦ ጓል ኣንስተይቲ፣ ካብቲ ዝፈልዮ ነገር ኩሉ ከምዚ ዝዘከርናዮ ጌራ፣ ግን ስፔሻል ናታ እቲ ጨጉራ እንተ ደኣ ተቢላላ፣ እቲ ክትፈትሖ ክትፈትሖ፣ ኣብ ሪዋያ መፂኡ ኣሎ ትፈትሖ ፅቡቅ ጌራ። ንምንታይ? ኣብ ወርሒ ሓንሳብ ስለ ዝኾነት ሽግር የብሉን እንሻኣላ። ተዘይፈትሐቶ ኣብኡ እንከላ ከዓኒ እንሻኣላ ባዕድ ዑለማ ላ ባእስ ኢሎም ኣለዉ። ዓላ ኩሊን እቲ ዓደተን ትገብርዮ ትኽተልዮ እንሻኣላ፣ ለኣፍደል ንስኺ ኣብ ወርሒ ሓንሳእ ስለ ዝኾነት እንሻኣላ፣ ፈትሕኪ እንታይ ትገብርዮ፣ ትሕፀብዮ። ካልኣይ እቲ ፕራይቨት ፓርት እቲ እንታይ ትገብሮ ብፅቡቅ ጨና ትገብረሉ። ነዓም። يقول إذا كنت، ነዓም፣ እንታይ ሸኽ እብን ዑሰይሚን ረሒመሁላህ ከም ዝረኣናዮ፣ እንታይ ኢሉ፣ እቶም ባዕድ ዑለማ እቲ ጨጉራ ኣብ ሓይድ ክትሕፀብ እንከላ ሓደ ግዜ ስለ ዝኾነ ኣብቲ ወርሒ እንሻኣላህ እንታይ ትግበሮ፣ ኣብ ሓዲስ ዝተሞርከሰ እዩ እቲ ዘረባ። ሓዲስ መፂኡ ኣሎ ኡሙ ሰላማ ኣይትፍትሕዮ ዝብል ኣብ ሪዋያ፣ ኣብኡ እንከለኺ ጥራሕ ማይ ጌርኪ ክትሕፀቢ ትኽእሊ ኢኺ ኢሎማ ነቢ ዓለይሂ ሰላቱ ወሰላም ኣብ ጀናባ ይኹን ወላ ኣብ ሓይድ። ስለዚ ዓላ ኩሊን፣ ክልቲኡ መፂኡ ኣሎ ማለት እዩ። ንዓኺ እቲ እንታይ ልብኺ ዘብለልኪ ወይ ከዓ እቲ ኣርጃሕ ኣልቀውል ከምዚ ወሰጥ ዝረኣናዮ ኣብ ወርሒ ክኸውን ከሎ እንሻኣላ ጨጉርኺ ኣብልዮ። እንተ ደኣ ዘይኮነ ግን ፅቡቅ ጌርኪ ማይ ኣተርኪ ከተተርክስዮ ብኡ ክትሕፀቢ ትኽእሊ ኢኺ። ወላሁ ኣዕለም። ሕጂ ኣብቲ ሕቶን መልስን ብዛዕባ ሕፅበት ዝምልከት ሕቶን መልስን ክንከይድ ኢና። እቲ ቀዳማይ ሕቶና እንታይ እዩ? እንሻኣላህ ተሓቲቶም ዝመለስዎ እንታይ፣ ውዱእ ምግባር የድሊ ድዩ? ውዱእ ምግባር የድሊ ድዩ? ምስ ቁስል ናይ ምንታይ? ናይ ጀናባ ምስ ገበርካ፣ ቁስል ናይ ጀናባ ምስ ገበርካ። እብኒ ዑመር ተሓቲቶም ሰብኣይ ውዱእ ይገብር እየ ምስ በሎም እንታይ ኢሎም? ተዓመቕት፣ ኣብዚሕካዮ ወይ ከዓ ኣብ ዘይከውን ነገር ኢሎም። ንምንታይ? እቲ ሓደሰል ኣክበር ኣብ ትሕቲ ሓደሰል ኣስቀር እዩ ዝኣቱ። ሰዋእ እቲ ዝዓበየ ነገር ኣብ ትሕቲኡ ስለ ዝኣቱ ሓደ ሰብ ንያ ገይሩ፣ እንታይ ዝገበረ? ቁስል ጀናባ ዝገበረ ካልኣይ ውዱእ ምግባር ኣየድልዮን እዩ። ካልኣይ ውዱእ ምግባር ኣየድልዮን እዩ። መብዛሕትኡ ግዜ ሰብ ኣብ ጅምዓት ኣተሓጻጽባን ወይ ከዓ ካልእ ነብስና ተሓጺብና ውዱእ ንገብር ዲና ዝብል ሕቶ፣ እንተ ደኣ ንጅምዓት ተሓጺብካ ውዱእ ክትገብር ኣለካ። ኢላ ክትሕጸብ እንከለኻ እቲ ውዱእ እንዳገበርካ እቲ ተርቲብ ዘለዎ እንተ ደኣ ጌርካ፣ ነዓም፣ ካልኣይ ኣየድልየካን እዩ ይበሃል። ኣማ ኖርማሊ ተሓጺብካ ንጅምዓት ተሓጺበ ኢልካ ክትወጽእ ብዘይ እቲ ናይ ተርቲብ ኣላህ ስብሓን ወተዓላ ዝዘከሮ ናይቲ ውዱእ መጀመርያ ኢድካ፣ ድሕሪኡ ኣፍካ ጎጽጊጽካ፣ ኣፍንጫኻ፣ ገጽካ፣ እዚ ተርቲብ እንተ ደኣ ደየምጻእካዮ ኣብቲ ኖርማል ኣተሓጻጽባ ወይ ክዝሕለካ ድዩ ወይ ክትጸሪ ድዩ ወይ ካብ ሙስተሓባ ዝኾነ ናይ ጅምዓት ቁስል ድዩ፣ እንተ ደኣ ንያ ደይገበርካ እሞ እቲ ተርቲብ እንተ ደኣ ደየምጻእካ ናይ ውዱእ፣ እዚ ናይ ግድን ይኾነካ። ምስ ተሓጸብካ ምስ ወዳእካ ውዱእ ክትገብር። ኣማ ቁስል ጀናባ እንተ ደኣ ተሓጺብካ፣ ጀናባ ኾንካ ከም ዝረኣናዮ ክልተ ዓይነት ኣተሓጻጽባ፣ ክልቲኡ ሓዲኡ እንተ ደኣ ተሓጺብካ፣ ንያ ጌርካ፣ እንደገና፣ ኣፍካ ጎጽጊጽካ፣ ኣፍንጫኻ ማይ ኣእቲኻ መሊስካ፣ ብምሉእ ነብስኻ ማይ ኣተርኪስካ ሓጺብካ፣ እዚ ቁስል ሙጅዚእ ዝበልናዮ። ወከዛሊክ ቁስል ካምል ጌርካ መጀመርያ፣ ኢድካ ተሓጺብካ፣ ድሕሪኡ፣ ፕራይቨት ፓርት ናትካ ተሓጺብካ፣ ድሕሪኡ ውዱእ ካምል ጌርካ፣ ብምቕጻል ርእስኻ ሰለስተ ግዜ ተሓጺብካ፣ ጨጉርኻ ማለት እዩ። የማናይ ጎንኻ፣ ጸጋማይ ጎንኻ፣ ዳሕራይ ብምሉኡ ነብስኻ እንተ ደኣ ተሓጺብካ፣ ብንያ ናይ ምንታይ? ናይ ቁስል ጀናባ ኢልካ፣ ድሕሪኡ ምስ ተሓጸብካ ምስ ወዳእኻ ውዱእ ምግባር ኣየድልየካን እዩ። ውዱእ ምግባር ኣየድልየካን እዩ፣ ኢንሻኣላህ። ውዱእ ምግባር ኣየድልየካን እዩ። ብምቕጻል እንታይ እዩ፣ ሓደ ሰብኣይን ሰበይትን ብሓደ ዝደቀሱ፣ ብሓደ ዝሓደሩ፣ ናይ ግድን ድዩ ቀልጢፎም ነብሶም ክሕጸቡ? ናይ ግድን ድዩ ቀልጢፎም ነብሶም ክሕጸቡ? ኣልኣስል ቀልጢፍካ ክትሕጸብ፣ it's better። ኩሉ ግዜ ቀልጢፍካ ክትሕጸብ ኩሉ ግዜ እቲ ዝበለጸ እዩ፣ ፍቱው እዩ፣ እቲ ዝበለጸ እዩ። ንምንታይ? ኩሉ ግዜ ጠሃራ፣ ደሓር ከኣ መላኢካ ኣይትቐርበካን እያ፣ كما ذكر النبي صلى الله عليه وسلم في حديث صحيح። መላኢካ ዘይቀርብዎም ሰለስተ፣ ذكر النبي صلى الله عليه وسلم الجنب حتى يغتسل፣ ጀናባ ዝኾነ ሰብ ስጋብ እንታይ፣ ስጋብ ዝሕጸብ ኢሎም ነቢ صلى الله عليه وسلم። ولكن እንታይ ትገብር? كما سأل سيدنا عمر رضي الله عنه للنبي صلى الله عليه وسلم، أينام أحدنا إذا أجنب؟ قال النبي صلى الله عليه وسلم، نعم، إذا توضأ። ሰይድና ዑመር ሓደ ሰብሲ ጀናባ ኮይኑ ክድቅስ ይኽእል ዶ፣ ይፍቀዶ ዶ ኢሎም ምስ ሓተትዎም፣ ነቢ عليه الصلاة والسلام ኢሎሞም፣ እወ ክድቅስ ይኽእል እዩ፣ ግን እንታይ፣ ውዱእ እንተ ደኣ ገይሩ። ስለዚ بعض العلماء ذهبوا إليه واجب ክትድቅስ ከለኻ ውዱእ ጌርካ፣ خاصة ጀናባ ኾንካ እንተ ደኣ ነብስኻ ደይተሓጸብካ ክትሕጸብ እንተ ደኣ ሰልችካ፣ ናይ ግድን ውዱእ ጌርካ እቲ ጀናባ እንታይ ክገብረልካ፣ ይኽፍፈልካ። ኣማ ክጸንሕ ይኽእል እዩ። ንምንታይ? ምስ ሰላት ዝተተሓሓዘ እዩ። ምስ ሰላት ዝተተሓሓዘ እዩ። ኣብ ቅድመኻ ሰላት እንተ ደኣ ደየለ ኮይኑ፣ መሰለን ፈጅሪ እንተ ደኣ ደየርከበካ፣ ወይ ንፈጅሪ ኢልካ ኢኻ ክትሕጸብ እምበር፣ መሰለን ድሕሪ ፈጅሪ ጀናባ ኾንካ፣ ድሕሪ ፈጅሪ ጀናባ ኾንካ፣ ሽግር የብሉን ክትጸንሕ፣ ሽግር የብሉን፣ ናይ ግድን ኣይኮነን ክትሕጸብ። ከይተሓጸበት ከላ፣ ሓደ ሓደ ዝተጋገየ እምነት ካብ ሱና ዝረሓቐ ኣሎ። ጀናባ እንኮላ እኽሊ ክትሕዝ የብላን፣ ክትለውስ የብላን፣ ጸብሒ ክትሰርሕ የብላን ዝብል ዘረባታት ኣሎ። እዚ ካብ ሱና ዝረሓቐ እዩ፣ ሽግር የብሉን፣ ወላ ሓንቲ ነጃሳ ኣይትኸውንን እያ። أبي هريرة رضي الله عنه في حديث صحيح፣ ሓደ ግዜ ነቢ صلى الله عليه وسلم ምስኦም ነይሩ፣ ደሓር ተኸዊልዎም፣ ደሓር ርእየካ ነይረሲ ኣበይ ደኣ ኸይድካ ምስ በልዎ፣ ንኣቢ ሁረይራ رضي الله عنه ነቢ عليه الصلاة والسلام፣ ጸሊኤ يا رسول الله፣ ጀናባ ኮይነሲ ተነጂሰ ነይረስ፣ ሰላም ክብለኩምሲ እንታይ ኮይነ ጸሊኤዮ ነፍሰይ፣ ወይ ከዓ ነጃሳ ከለኹስ ከመይ ገይረ ሰላም ክብለኩም ኢሉ ምስ በሎም፣ ነቢ عليه الصلاة والسلام እንታይ ኢሎሞ? المسلم لا ينجس። እስላማይ እኮ ኣይነጅስን እዩ፣ ነጃሳ ኣይከውንን እዩ። ስለዚ እቲ ዘይምሕጻብካ ሽግር የብሉን፣ ሽግር የብሉን። እቲ ሽግሩ እንታይ እዩ? ክትሰግድ ኣይትኽእልን ኢኻ፣ ክታብ ክትሕዝ ኣይትኽእልን ኢኻ፣ ጠዋፍ ክትገብር ኣይትኽእልን ኢኻ እምበር፣ ክትበልዕ፣ ክትሰቲ፣ ዴይሊ ላይፍ ናትካ ክትገብር ትኽእል ኢኻ፣ ግን ክትሰግድ ኣይትኽእልን። ንክትሰግድ ኢልካ ግን ቀልጢፍካ እንታይ ትገብር? ክትሕጸብ ኣለካ፣ ክትሕጸብ ኣለካ። يجوز تأخير الغسل إلى الفجر، ويستحب للجنب أن يتوضأ قبل النوم، وبهذا أخذ جمهور العلماء، ونقل النووي الإجماع عليه، واستدلوا بحديث عائشة رضي الله عنها المتفق عليه، قالت: كان رسول الله صلى الله عليه وسلم إذا أراد أن ينام وهو جنب غسل فرجه وتوضأ وضوءه للصلاة. رواه الجماعة، وبما رواه ابن عمر أن عمر رضي الله عنه قال: يا رسول الله، أينام أحدنا وهو جنب؟ قال: نعم، إذا توضأ. متفق عليه. والحكمة من الوضوء أنه يخفف الحدث، وإنشاط للبدن. ونعم. ስለዚ ጀናባ ኾንካ ሰላት እንተ ደኣ ደየለ ኣብ ቅድመኻ፣ እንሻላ ሽግር የብሉን፣ ሽግር የብሉን። ግን ውዱእ ግበር፣ ክትድቅስ እንተ ደኣ ደሊኻ ውዱእ ግበር ኢሎም ነቢ عليه الصلاة والسلام። ናዓም፣ ዝቕጽል፣ ሓደ ሰብ ጥርሑ ኮይኑ ክሕጸብ ይኽእል ድዩ? ናዓም፣ ይኽእል እዩ። እንተ ደኣ ሰበይትኻ ነቲ ሓላል ዝኾነካ ወይ ኣማ ናትካ፣ ባርያ ምስ ትህልወካ ወይ በዓልቲ ቤትካ ንሳ ጥርሓ ክትሪኣ ወይ ንስኻ ጥርሓ ክትሪኤካ፣ እዚ እንታይ እዩ? ፍዕል ነቢ عليه الصلاة والسلام ምስቲ ንዓኢሻ رضي الله عنها ኣብ ሓደ ሳንኬሎ ግደፍለይ ባ ግደፍለይ እንዳተባሃሉ፣ ሓዲስ መይሙና رضي الله عنها ብዙሕ ሓዲስ መጺኡ ኣሎ። ይፍቀድ እዩ፣ ይፍቀድ እዩ። ሽግር የብሉን። ባዕድ ሰለፍ እንታይ ኢሎም? ተሸፊኑ ይተሓጸብ ይብሉ። ወላኪን ኣልኣስል ሁወ ጀዋዝ፣ ጀዋዝ እዩ። ነብስኻ ጥራሕኻ ኮንካ ክትሕጸብ ትኽእል ኢኻ። ኣብ ቅድሚ ሰብ ግን ክትርሕቕ ኣለካ። ሰብ ዘይረኣየ ርሒቕካ ማለት እዩ። ርሒቕካ ከምዚ ሕጂ ስዊሚንግ ፑል ይኹን፣ እቲ ዓውራ ዝኽፈተሉ፣ ካብ ዓውራኻ ንኸይትረኣይ እንታይ ክትገብር ኣለካ? ክትርሕቕ ኣለካ። ኣመ ኣልኣስል በይንኻ እንተለኻ፣ ምስ ሰበይትኻ ተለኻ ሽግር የብሉን፣ ጥራሕኻ ኮንካ ነብስኻ ክትሕጸብ። نعم يجوز للشخص أن يستحم عريانا لما ثبت ذلك عن النبي صلى الله عليه وسلم، كما روت عنه ميمونة رضي الله عنها أنها اغتسلت هي والنبي صلى الله عليه وسلم في قصعة فيها أثر عجين، وثبت عنه في غير مواضع كما في البخاري ومسلم، واغتساله مع عائشة رضي الله عنها. ስለዚ ነቢ ዓለይሂ ሰላቱ ወሰላም፣ ሓዲስ መይሙና፣ ሓዲስ ዓኢሸተ ረዲየላሁ ዓንሃ፣ ተሓጺቦም እዮም። ነብሶም ጥርሖም ኮይኖም ተሓጺቦም እዮም። ሶ ሽግር የለን እንሻኣላህ። ولا يصح في وجوب الاستتار حديث عن رسول الله صلى الله عليه وسلم، وإن كان بعض السلف يؤثر الاستتار عند الاغتسال، لكن الشرع لا يوجبه، ويكفي أن يكون بعيدا عن أنظار الناس. ናይ ግድን ክበሃል ኣይክእልን እዩ። ንነቢ ሰለላሁ ዐለይሂ ወሰለም ዝመጸ ሓዲስ የለን። ስለዚ ኣልኣስል እንታይ እዩ? ጀዋዝ እዩ። ኣልኣስል ጀዋዝ እዩ። እንሻኣላህ ሽግር የብሉን። በይንኻ ምስ ሰበይትኻ ወላ ሓንቲ ሽግር የብሉን። ዝቕጽል ሕቶ እንታይ እዩ? عملت نفسها ما أدى إلى الإنزال። እዚ እንታይ እዩ? ኣብ ጓል ኣንስተይቲ ይኹን ኣብ ወዲ ተባዕታይ፣ ኣብ ሓራም ዝወደቐ ማለት እዩ፣ እስቲምናእ ዝገበረ ወይ ከዓ ማስተርቤት ዝበሃል ብእንግሊሽ፣ ነብስኻ ብነብስኻ ያኒ ምርዋይ፣ እዚ ስጋብ እቲ ስምዒት፣ ያኒ ናይ መጨረሻ ስምዒት ዝበጽሕ ጓል ኣንስተይቲ፣ እቲ ስፐርም ስጋብ እቲ ማይ ትርኢ ወይ እቲ ወዲ ተባዕታይ ስፐርም ስጋብ ዝርኢ እንተ ደኣ ኮይኖም፣ እዚኦም እንታይ ኮይኖም ኣለዉ? ጀናባ ኮይኖም ኣለዉ። ናይ ግድን ምሕጻብ የድልዮም። ናይ ግድን ምሕጻብ የድልዮም። እቲ ፊዕሉ ሓራም እዩ፣ ሓራም እዩ፣ ኣይፍቀድን እዩ። እስቲምናእ ምግባር፣ ማስተርቤሽን ዝበሃል ኣብ እስልምና ኩልኩል እዩ፣ ሓራም እዩ። እንታይ እዩ? إلا على أزواجهم أو ما ملكت أيمانهم فإنهم غير ملومين فمن ابتغى غير ذلك فأولئك هم العادون ከም ዝበለ ኣላህ ስብሓነሁ ወተዓላ። ኣላህ ስብሓነሁ ወተዓላ እቲ ስምዒት ክትገብሮ እትፍቀደካ ኣብ ሰበይትኻ ወይ ከዓ ባርያ ሓላል እንተ ደኣ ኣላትካ፣ ካብዚ ወጻኢ ኩሉ እንታይ እዩ? ካብ ሕጊ ዝሓለፈ እዩ፣ ኣብ ሓራም ዝወደቐ እዩ ይብለና ኣላህ ስብሓነሁ ወተዓላ። ስለዚ እስቲምናእ ኣብኡ ኣቱ ማለት እዩ። እቲ ብኢድ ጌርካ ድዩ ወይ ብኻልእ ካልእ፣ እቲ ብስምዒት ባዕልኻ ንባዕልኻ ናይ ምርዋይ ነገር። ስለዚ እቲ ሓራም ተገይሩ እንከሎ ግን ካልእ እንታይ የድልዮ? ቶባ የድልዮ፣ ካብቲ ተግባር ነጻ ክትኸውን። ካልኣይ እንታይ እዩ? ኣብ ኣክሽን ምስ ተገበረ እሱ ነብስኻ ክትሕጸብ ናይ ግድን እዩ። ነብስኻ ክትሕጸብ ናይ ግድን እዩ። يقول إذا استثارت المرأة نفسها حتى الإنزال وجب عليها الغسل وتعتبر جنبا بذلك، لقول النبي صلى الله عليه وسلم: إنما الماء من الماء، صحيح مسلم، أي أن الغسل يجب من إنزال المني، ولكن هذا العمل وهو الاستثارة المرأة أو الرجل نفسه حتى الإنزال هو الاستمناء، وهو عمل محرم على الرجل والمرأة، ولا فرق بينهما في ذلك. እንሻኣላህ ከም ዝበልናዮ እቲ ኣክሽን፣ እቲ ተግባር ሓራም እዩ። ግን እንተ ደኣ ተረኺቡ፣ እንተ ደኣ ኮይኑ፣ غسل ጀናባ፣ ጀናባ ኮይኖም ኣለዉ። ሓደ እዮም ካብ ክልቲኦም፣ ጓል ኣንስተይቲ ይኹን ወዲ ተባዕታይ፣ ነብሶም ክሕጸቡ ኣለዎም። والله تعالى أعلم. ጀናባ ምስ ትኸውን ኣዝካር ክትገብር ትኽእል ዶ? ኣዝካር ክትገብር ትኽእል ዶ? ጀናባ ኮይነ ኣለኹ፣ ኣዝካር ኖም ክገብር እኽእል ድየ? ኣዝካር ሰባሕ ወልመሳእ ምናልባት እንተ ደኣ ደይገበርኩ ክገብር ክእል ድየ? እንሻ ኣላህ ይፍቀድ እዩ። ኣዝካር ክትገብር ይፍቀድ እዩ። اتفقوا جمهور العلماء እንታይ እዩ أن الأذكار للجنب يجوز ሽግር የለን። لقول النبي عليه الصلاة والسلام كان رسول الله صلى الله عليه وسلم يذكر الله على كل أحيانه። ነቢ ዓለይሂ ሰላቱ ወሰላም እንታይ ይገብሩ ነይሮም? ዚክሪ ይገብሩ ነይሮም ኣብ ኩሉ ኩነታቶም። ስለዚ እስቲስናእ የለን ኣብዚ፣ ኤክሰፕሽናል የለን። ኩሉ ሓል ናቶም ዚክሪ ይገብሩ ነይሮም። ولكن اتفقوا، وشيخ الإسلام ذهب إليه وشيخ ابن عثيمين وشيخ عبد العزيز بن باز رحمه الله، قراءة القرآن للجنب لا يجوز، لا يجوز። ቁርኣን ክትቀርእ ግን لا يجوز፣ ኣይፍቀድን እዩ። እዚ ذهب إليه ብዙሕ ኣብዚ ተኸራኺሮም ኣለዉ፣ ዲቤት መፂኡ ኣሎ ኣብ ዑለማ። ወላኪን ብዝሓፀረ እቶም ዑለማ፣ እቶም ዓበይቲ ኢልና ንወስዶም ዑለማ ሰለፍ፣ ሓደ ሸይኽ ልእስላም ተይሚያ ረሒመሁላህ ወሸይኽ ብን ዑሰይሚን ወሸይኽ ዓብዱልዓዚዝ ቢን ባዝ ذهبوا إليه፣ ጀናባ እንተ ደኣ ኾንካ ብሜሞራይዜሽን ይኹን ብልብኻ ይኹን፣ ብልብኻ እንተ ደኣ ደይተፈቐደ ኣውላ ክትሕዞ ኣይትኽእልን ኢኻ፣ ኺላፍ የብሉን እዚ። ስለዚ እንታይ እዩ፣ ጀናባ እንተ ደኣ ኾንካ ቁርኣን ክትቐርእ ኣይፍቀደካን እዩ። ኣማ ዚክር፣ ነዓም፣ ዚክር እንታይ እዩ፣ ሽግር የብሉን። بعض شراح الحديث مقرر للأصل هو ذكر الله تعالى على كل حال من الأحوال، ولو كان محدثا أو جنبا، وذكر بالتسبيح والتهليل والتكبير والتحميد وشبهها من أذكار جائزة كل حين بإجماع المسلمين، والذي يحرم من الذكر تلاوة القرآن، وهو بأن يقرأ آية فصاعدا، سواء كان ذلك من مصحف أو عن ظهر قلب، لأنه قد جاء النهي عن ذلك، ولكن يستحب للجنب أن يغسل فرجه ويتوضأ إذا أراد النوم، لما جاء في الحديث أن عمر رضي الله عنه قال: يا رسول الله، أينام أحدنا وهو جنب؟ قال: نعم، إذا توضأ. رواه البخاري. ስለዚ እቲ ቁርኣን ክትቀርእ እዚ እንታይ እዩ? ኣይፍቀድን እዩ። ኣማ ዚክር እንሻ ኣላህ፣ እቲ ዝበለጸ ኸኣ እንታይ፣ እቲ ጀናባ ክኽፍፈልና ኩሉ ግዜ ውዱእ ጌርና እንተደቀስና ዝበለጸ እዩ እንሻ ኣላህ። ወላሁ ተዓላ ኣዕለም። ሓደ ሓደ ግዜ ሰባት ምስ ተሓጸበ ዝተረፈ ካብቲ መኒ፣ ምስ ተሓጸብካ ማለት እዩ፣ ምስ ተሓጸበ፣ ጓል ኣንስተይቲ ይኹን ወለ ወዲ ተባዕታይ፣ ምስ ጸረኻ ክትወጽእ እንከለኻ ሜይቢ ተረፍ ናይቲ መኒ ወይ ስፐርም ናይ ወዲ ተባዕታይ ፈሳሲ መሊስካ ይረኣይ፣ መሊስካ ይወጽእ። ስለዚ ካልኣይ ክሕጸብ ኣለኒ ወይስ እቲ መጀመርያ ዝተሓጸብክዎ እኹል እዩ? ወይ እቲ መጀመርያ ተሓጸብክዎ እኹል እዩ? سئل الشيخ ابن عثيمين رحمه الله عن هذا السائل الذي يخرج بعد الغسل من الجنابة، فأجاب: هذا السائل الذي يخرج بعد الغسل من الجنابة إذا لم يكن هناك شهوة جديدة أوجبت خروجه فإنه بقي ما كان من الجنابة الأولى، فلا يجب عليه الغسل منه، وإنما عليه أن يغسله ويغسل ما أصابه ويعيد الوضوء فقط. ስለዚ እቲ ዳሕራይ ዝመጸ ምስ ተሓጸብካ፣ ስምዒት ዘይብሉ ወይ ከዓ ንዑ ከውፅእ ዘተሳስኦ ነገር ስምዒት እንተ ደኣ ዘይኮነ ወይ ከዓ ተረፍ ጥራሕ ኣብኡ እንከሎ፣ መሰለን፣ ትሕፅብ ኣቢሉ ምስ ወድአ ተረፍ ስፐርም ርእዩ ወይ ከዓ ወፂዎ፣ ጓል ኣንስተይቲ ይኹን ወዲ ተባዕታይ፣ እዚ ካብቲ ናይ መጀመርያ ተረፍ እዩ። ስለዚ ካልኣይ ምሕፃብ ኣየድልይን እዩ። ካልኣይ ምሕፃብ ኣየድልይን እዩ። እንታይ ደኣ እዩ ዘድሊ? እቲ ተንኪፍዎ ዘሎ ቦታ ንዕኡ ሓፂብካ ኣካላትካ ይኹን እቲ ፓንቲ ይኹን ካልእ ካልእ ቦታ ተንኪፍዎ ዘሎ ንዕኡ ሓፂብካ፣ እቲ ፈርጅ ናትካ፣ እቲ ፕራይቨት ፓርት ናትካ ሓፂብካ ውዱእ ካልኣይ ትገብር። ንምንታይ? ውዱእካ ፈሪሱ ኣሎ። በቲ ንሱ ምውፅኡ ውዱእካ ፈሪሱ ኣሎ። ወላኪን እቲ ምሕፃብ ካልኣይ ኣየድልን እዩ። ንምንታይ? እቲ ሰበብ ናይ መጀመርያ እሱ ስለ ዝኾነ ኦሬዲ ተሓፂብካ ኣለኻ። ግን ብምንቅስቃስ ይኹን ሓደ ሓደ ግዜ ከይተንቀሳቀስካ ብዙሕ ከይከድካ ጠዋሊ ከይድካ ሓፂር ዝኾነ ሽቓቕ፣ መሰለን መብዛሕትኡ ግዜ ዝረኣይ ሕፅር ዝበለ ሽቓቕ ከይድካ ምስ ተሓፀብካ ቁሩብ ምስ ተንቀሳቀስካ እንደገና እንተ ደኣ እቲ ዝፈሳሰ ፈሳሲ እንተ ደኣ መሊሱ ርኢኻ፣ ስለዚ ካልኣይ ክትሕጸብ ኣይወጅበካን እዩ፣ ካልኣይ ክትሕጸብ ኣየድልየካን እዩ። እንታይ ደኣ እዩ ዘድልየካ? እቲ ተንኪፍዎ ዘሎ ፓርት ትሓጽቦ፣ እንደገና ውዱእ ትገብር ኢንሻኣላህ። وفي شرح العبارة زاد المستقنع فإن خرج بعده لم يعده. قال الشيخ ابن عثيمين رحمه الله: أي إذا اغتسل لهذا الذي انتقل أي المني ثم خرج مع الحركة فإنه لا يعيد الغسل، والدليل أن السبب واحد فلا يوجب غسلين. እቲ ናይ መጀመርያ እቲ ሰበብ፣ እቲ ሓንሳብ እቲ ጀናባ ዘጋጠመካ ብኡ ጌርካ ነብስኻ ተሓጺብካ ኢኻ፣ ኦሬዲ ወዲእካ ኢኻ። ግን ምስ ተንቀሳቐስካ ይኹን ብኻልእ ካልእ እቲ ተረፍ ናይቲ መኒ፣ ናይቲ ስፐርም እንተ ደኣ ርኢኻ ወይ እንተ ደኣ ርኢኺ፣ ካልኣይ ምሕጻብ ኣየድልየካን እዩ፣ ካልኣይ ምሕጻብ ኣየድልየክን እዩ። እንታይ ደኣ እዩ ዘድሊ? እቲ ቦታ ተንኪፍዎ ዘሎ ወይ እቲ ኣካላትና ሓጺብና ካልኣይ ውዱእ ንገብር ኢንሻኣላህ። ወላሁ ተዓላ ኣዕለም። ነዓም። احتلم ولم يغتسل لشدة البرد። እዚ ኸዓ ሓደ ሓደ ግዜ ቁሪ ምስ ዝኸውን ጀናባ ይኸውን ዶ ሰብ? ሕጂ ክትሕጸብ ምስ ትደሊ፣ እቲ ቃዒዳ እንታይ እዩ? ዝከኣለካ ነገር መጀመርያ እንታይ ክትገብር ክትጽዕር ከም ዘለካ እዩ። ስለዚ ጀናባ ኾንካ ኣለኻ፣ ውዑይ ክትረክብ ማይ ክትረክብ ትኽእል እንተኾንካ፣ ወላ ክትገዝእ ይብሉ ባዕድ ኣህለል ዕልም፣ ወላ ገዚእካ ድዩ፣ ወላ ዕንጨቲ ጌርካ ድዩ፣ እዝን እዝን ኩሉ ሰበብ ምስ ገበርካ ዘይከኣል እንተ ደኣ ኮይኑ፣ ኣብ ካልእ ሕክም ትወርድ ማለት እዩ። ወህዋ ኤሽ፣ ኣተየሙም። ስለዚ እዚ ዓይነት እዚ ሽግር ዘለዎ፣ فإن من رحمة الله بعباده أن تكليف يسقط مع العجز عنه، لقوله تعالى: لا يكلف الله نفسا إلا وسعها። ኣብ ቁሪ ከትከት ዝብል ነብስኻ ክትጎድእ ኣላህ ስብሓነሁ ወተዓላ ኣይእዝዘናን እዩ። በል እዚ ዲን እዚ ሳህል እዩ። እዚ ዲን እዚ ኩሉ ግዜ እንታይ ሽግር ዘቃልለሉ ዲን እዩ። ናይ ግድን ዝበሃል የለን። እታ ቃዒዳ እንታይ እያ? ምስ ዘይትኽእል ናይ ግድን ግበር ዝበሃል የለን። لا واجب مع غير استطاع። እስቲጣዕ እንተ ደኣ ዘየለ ዋጅብ ዝበሃል የለን። ስለዚ እንታይ እዩ? ትደሊ፣ ትጽዕር፣ እንተ ደኣ ዘይከኣልካ እንታይ ትኸውን? እቲ ዋጅብ ናትካ ይተርፍ። ومن ذلك عدم القدرة على الاغتسال من الجنابة، فمن لم يستطع أن يغتسل لمرض أو برد شديد فله أن يتيمم ولا إعادة عليه، لحديث عمرو بن العاص قال: احتلمت في ليلة باردة في غزوة ذات السلاسل، فأشفقت إن اغتسلت أن أهلك، فتيممت ثم صليت بأصحابي الصبح، فذكروا ذلك للنبي صلى الله عليه وسلم، فقال: يا عمرو، صليت بأصحابك وأنت جنب، فأخبرته بالذي منعني من الاغتسال، وقلت: إني سمعت الله يقول: ولا تقتلوا أنفسكم إن الله كان بكم رحيما، فضحك رسول الله صلى الله عليه وسلم ولم يقل شيئا. رواه أبو داود وصححه الشيخ الألباني في صحيح أبي داود، وعلق البخاري: فإذا كنت في مكان ولا تجد ما تسخن به الماء وتخشى المرض لو اغتسلت بالماء البارد فعليك صحيح ولا إعادة عليك. ስለዚ ምስ ትጽዕር፣ ወይ ሕማም ኣለካ ወይ እቲ ሕማምካ እንተ ደኣ ብዝሑል ማይ ተሓጺብካ ደሸግረካ እንተ ደኣ ኮይኑ፣ ወይ ካብቲ ሕማምካ ምሕዋይ ዘደንጉዮ እንተ ደኣ ኮይኑ፣ ወይ ዝገደደ ሽግር ከምጻልካ እንተ ደኣ፣ ስለዚ እንታይ ክትገብር ኣለካ? ሽግር የብሉን፣ ተየሙም ክትገብር ኣለካ። ሓዲስ እንታይ ኢሎም? ሓዲስ ምስ ከዱ፣ መን እዮም እዚኦም ሰሓቢ? احتلمت ኢሎም ዓምሩ ብን ዓስ ረዲየላሁ ዓንሁ። እዚ ኣብ ገዝዋ እንከለዉ እዩ። ደሓር እንታይ ኢሎም? ጽዒሮም፣ ፈቂህ ኩሉ ግዜ እሱ እዩ። ፈቂህ ነብሱ ኣይቀትልን እዩ። ፍቅህ ኣላህ ስብሓነሁ ወተዓላ من يرد الله به خيرا يفقهه في الدين። ስለዚ እቲ ዕልሚ ኑር እዩ። ዕልሚ ዘለዎ ሰብ ኩሉ ግዜ ብርሃን ኣለዎ ማለት እዩ። መውፅኢ ኣይጠፍኦን እዩ። ስለዚ ዓምር ብን ዓስ ጀናባ ምስ ኮኑ፣ ቁሪ ምስ ኮነ ነብሶም ኣይከኣሉን። وصليت بأصحاب እንታይ ገይሮም? ተየሙም ገይሮም። ድሓር እዚ ምስ ነገርዎም ሰሓባ ፈሊጦም ነቢ ዓለይሂ ሰላቱ ሰላም ምስ በፅሖም ዝኸበር ከመይ ጌርካ ጀናባ እንከለኻ ኢማም ኮንካ ስጊድካዮ ምስ በሎም ነቢ ዓለይሂ ሰላቱ ሰላም ኖ ተየሙም ገይረ እየ። ድሓር ከ ኣላህ ስብሓነሁ ወተዓላ እኮ ኢሉና እዩ لا تقتلوا أنفسكم إن الله كان بكم رحيما። ነብስኹም ኣይትቕተሉ ይበለና እንዲ ኣላህ ስብሓነሁ ወተዓላ። ስለዚ ኣነ ቁሪ እንከሎ ዝህልክ ከሎ እንተ ደኣ ነብሰይ ተሓፂበ ነብሰይ ክቐትል እየ። ግን ኣላህ ስብሓነሁ ወተዓላ ነብስኹም ኣይትቕተሉ፣ ረቢ ንዓኹም እንታይ እዩ ረሒም ዝኾነ ጎይታ እዩ ኢልና እንድዩ። ነቢ ዓለይሂ ሰላቱ ሰላም ስሒቖሞ ፍሽኽ ኢሎም። እንታይ ማለት እዩ እዚ? They accepted፣ ያኒ استقره النبي عليه الصلاة والسلام። ስለዚ እንታይ እዩ ሓደ ሰብ እንተ ደኣ ሕማሙ ዝሸግሮ ወይ ዝኸብዶ እንተ ደኣ ኮይኑ ወይ ኣብ ቁሪ ዘሎ ቦታ ከውዒ ዘይክእለሉ ማይ እንተ ደኣ ኣሎ፣ ኣብዚ ዓይነት እዚ ከባቢ እንታይ ክገብር ይፍቀዶ እዩ? ኢንሻኣላህ ተየሙም ገይሩ ካብ ጀናባ ዘለዎ ክሰግድ ክእል እዩ። እቲ ሰላቱ ዋላ ማይ ምስ ተረኸበ ተመሊሱ ክሰግድ ኣይግብኦን እዩ። ንምንታይ? ኣብቲ እዋን ኣብ እዋኑን ግዝኡን ትኽክል ዝኾነ ኣላህ ስብሓነሁ ወተዓላ ዝፈቐደሉ ተግባር ስለ ዝገበረ። ስለዚ ኢንሻኣላህ እዝን ተወሳኽን ኢንሻኣላህ ኣብዚ መሳኢል ናይ ከመይ ጌርና ንሕፀብ ከም እስላማይ መጠን፣ ፅሬት ካብ መዓልታዊ ጀሚርና ኣብ ውዱእና ድዩ ኣብ ነብስና ኣተሓፃፅባ ድዩ እስላም ገይሩ ዝኸለቐና ኣላህ ስብሓነሁ ወተዓላ፣ እዚ ፅሬት ኣላህ ስብሓነሁ ወተዓላ ዝፈትዎ إن الله يحب التوابين ويحب المتطهرين። ጠሃራ ምስ ንገብር ፍትወት ናይ ረቢ ስብሓነሁ ወተዓላ ንረክብ። ስለዚ ኢንሻኣላህ ዝመፅእ ብዙሕ መሳኢል ክንርኢ ኢና። وبالله التوفيق، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته.